ኢንስቲትዩት ስማፕን ትምህርቲ ስልጠና ምርምርን ምኽርን ብሸሞንተ ዓውድታት ከምህሮም ጸንሐ 535 ተማሃሮ ብ26 ታሕሳስ ኣብ ኣስመራ ብደረጃ ዲፕሎማ ኣመሪቖም ኣብ ከተማታት መንደፈራን ደቀ ምሓረን ናብ ዝርከብ ጨናፍር ናይቲ ኢንስቲትዩት ዝተማሃሩ 26 ተማሃሮ ዝርከብዎም ተመረቕቲ ብዓውድታት ሰክሬታርያዊ ስነ ፍልጠትን ምሕደራ ቤት ጽሕፈትን ምሕደራ ዋኒን ኣተሓሕዛ ሓሳብ ስነ መምህርና ቴክኖሎጂ ሓበሬታ ርክብን ንስራሕ ዘገልግል ቋንቋ እንግሊዝ ጥበባት تياترن حق نقدن السلطانيا وانا دايركتر سماب دكتور تسفاي هايلي عبز اسمع قال وفرا بتمرت ود سب زمعبلو زبلت اوانين مخان بمتقاس تكار سماب نزي نمسمار عبز قبر زلو تعري من قستي ارترا نزقبرو لزلو مدقاقافا مسجينهم دكتور تسفاي اسعيبو تي انستيتيوت عبزينا عصرت حاد عامت عدميو 371 حدن تمهارو امريقوم هلاو كابزيوم دما 75 مئتاويت دق انستي مخانن بمنصار እዚ ድማ ንቕሓት ሕብረተሰብና ኣብ ኣገዳስነት ምምሃር ጓል ኣንስተይቲ ከም ዝኾነ ገሊጾም ወከልቲ ተምሃሮ ብወገነን ኣብቲ ኢንስቲትዩት ብቑዕ ፍልጠት ብምቕሳም ናይ ትምህርቲ ሸዋቶም ብመጠኑ ክዕንግሉ ከም ዝኽኣሉ ብምጥቃስ እዚ ድማ ንቕሓት ሕብረተሰብና ኣብ ኣገዳስነት ምምሃር ጓል ኣንስተይቲ ከም ዝኾነ ገሊጾም ሎሚ ዓመት ንታሻዓይ ግዜ ዘምርቕ ዘሎ ኢንስቲትዩት ስማፕ ኣብ 2014 ካብ ሃገራዊ ኮሚሽን ላዕለዋይ ትምህርቲ ኣፍልጦ ዝረኸበ ኮይኑ ብዘይካ ኣብ ከተማ ኣስመራ ኣብ ከተማታት መንደፈራን ደቀ ምሓረን ጨናፍር ከፊቱ ኣገልግሎት ይህብ ከም ዘሎ ድማ ዝፍለጥ እዮም